ኣብዛ ዓለም ዘለዉ ሰባት ኩሎም ማዕረ ኮይኖም ኣይተፈጠሩን። እዚ ዝኾነሉ ምኽንያት ግን ብሓይሊ ወይ ብግዝፊ ብዘለዎም ፍልልይ ዘይኮነስ ብኸመይ ከም ዝሓስቡን ንህይወት ብዝህብዎ ምላሽን እዩ። ብዙሓት ሰባት ጠፊኦም ዝተርፉን ዘይረኣዩን ስቕ ስለ ዝበሉ ኣይኮነን፣ ትሑታት ስለ ዝኾኑ እውን ኣይኮነን። ብኣንጻሩ ኩሉ ግዜ ሓደ ዓቢ ሕማቕ ልማድ ስለ ዘንጸባርቑ እዩ። ንሱ ድማ ንኹሉ ነገር ምላሽ ምሃብ እዩ። እዚ ናይ ድኹማት ሰባት መለለዪ እዩ። እቲ ዓቢ ፈላስፋ ማርከስ ኦሪሊየስ ከምዚ ኢሉ ኣሎ፣ ስልጣን ዘለካ ኣብ ኣእምሮኻ እምበር ካብ ወጻኢ ኣብ ዝፍጠሩ ፍጻመታት ኣይኮነን። እዚ ክትርዳእ ከለኻ ድማ እቲ ሓቀኛ ጽንዓት ክትረኽቦ ኢኻ ኢሉ ነይሩ። ሎሚ ከይተፈለጠካ ንዓወትካ፣ ንሓጎስካ፣ ከምኡውን ንዓቕምኻ ዝምንጥሉኻ፣ ብሓፈሻ ድማ ኣብ ቅድሚ ሰባት ድኹም ኮይንካ ከም እትረኣይ ዝገብሩኻ 10 ስቱራት ልምድታት ክንርኢ ኢና። ነዞም ልምድታት እዚኦም ክትስከሞም ከለኻ ዕሽሽ ምባል ጥራይ ዘይኮነስ ካብ ዓይኒ ሰባት እውን ክትጠፍእ ኢኻ። ክልተ ሰባት ተመሳሳሊ ኣተዓባብያ፣ ተመሳሳሊ ዕድላት፣ ምናልባት እውን ተመሳሳሊ ሕማም ክህልዎም ይኽእል እዩ። ይኹን እምበር መወዳእትኦም ፍጹም እተፈላለየ ቦታ እዩ ዝኸውን። እስኪ ከም በዓል ኔልሰን ማንዴላ ዝኣመሰሉ ሰባት ሕሰብ። ኔልሰን ማንዴላ 27 ዓመታት ኣብ ቤት ማእሰርቲ ኣሕሊፍዎ፣ ግን ካብ ምምራር ወይ ካብ ምስባር ብዘይነቓነቕ ዲስፕሊን ዝምራሕ፣ ምቕሉል ኣእምሮ ሒዙ ብመንፈስ ዘይሰዓር ኮይኑ ብምውጻእ ታሪኽ ክሰርሕ ክኢሉ። ንኔልሰን ማንዴላ ካብ ሚልዮናት ፍሉይ ዝገብሮ ነገር እቲ ኣካላዊ ጥንካረኡ ኣይነበረን፣ እቲ ማይንድሴት ወይ ኣተሓሳስባኡ እዩ ነይሩ። እስኪ ሕሰብ፣ ሓደ መዓልቲ ካብ ድቃስካ ክትበራበር ከለኻ ዓመታት ከም ዝሓለፈ፣ ህይወትካ ግን ምንም ከም ዘይተቐየረ ክተስተውዕል ኢኻ። ሓደ ግዜ ዘቐመጥካዮም ሕልምታትካን ዕላማታትካን ሃሲሶም እዮም። እቲ ዝተመነኻዮ ህይወት ሕልሚ ጥራይ ይመስለካ። ሓደ መዓልቲ ድኹም ከም ዝኾንካ ካብ ሰባት ምስ ሰማዕካን ከምኡ ዓይነት ስምዒት ምስ ተሰምዐካን ብፍጹም እትቕየር ዘይመስለካ ደረጃ ትበጽሕ። ምኽንያቱ ከይተፈለጠካ መዓልታዊ ቅኑዕ ዝመስሉኻ ግን ፍጹም ጌጋ ዝኾኑ ናይ ድኹማት ሰባት ልምድታት ስለ እተዘውትርን ባህርያቶም ስለ ዝወረስካን ጥራይ እዩ። እምበኣር እቲ ቀዳማይ መለለዪ ናይ ድኹማት ሰባት ሓላፍነት ዘይምውሳድ እዩ። ድኹማት ሰባት ኩሉ ግዜ ካብ ሓላፍነት ይሃድሙ፣ ምኽንያቱ ሓላፍነት ምቾት ኣይህብን እዩ። ህይወት ከምቲ ንሳቶም ዝደለይዎ መገዲ ክትኸይድ ከላ ዘይኮነስ፣ ኩሉ ግዜ ዘመኻነዩሉ ካልእ ኣካል ወይ ምኽንያት ይደልዩ። ንሕብረተሰብ፣ ንኣብ ዙርያኦም ዘለዉ ሰባት ወይ ክፉእ ዕድልን ካልእ ነገራትን ይወቕሱ። ሰበብ ምድላው ንግዚኡ ናይ ድሕነት ስምዒት እንተሃበኳ፣ ቀስ ብቐስ ግን እቲ ንርእስኻ ዘለካ ክብርን ዕቤትን የጥፍኦ። ጠንካራ ሰብ ግን ኣብ ኩሉ ነገር ዋንነት ክወስድ እዩ ዝመርጽ። ንባዕሉ ንዝገብሮም ምርጫታት ተሓታቲ ይኸውን። ካብ ውድቀቱ ይመሃር፣ ከምኡውን ሓላፍነት ምውሳድ ማለት ውሽጣዊ ሓይሊ ከም ዝህብ ይርዳእ። ስለዚ ሓደ ሰብ ሓላፍነት ክወስድ ምስ ዝጅምር፣ ኣብ ኣንፈቱ፣ ኣብ ዲሲፕሊኑ፣ ኣብ መጻኢ ህይወቱ ምሉእ ምቁጽጻርን ስልጣንን ይረክብ። እቲ ካልኣይ ድማ ድኹማት ሰባት ናይ ሰባት ተቐባልነት ወይ ቫሊዴሽን የሳድዱ። ጠንካራታት ዘይኮኑ ሰባት ናይ ሰባት መጎስ እዮም ዝደልዩ፣ ምኽንያቱ ኣብ ውሽጦም ናይ ዓርሰ ምትእምማን ስምዒት ስለ ዘይብሎም እዩ። ናይ ምርግጋእ ስምዒት የብሎምን። ስለዚ ተቐባልነት ንምርካብን ክቡራት ከም ዝኾኑ ንምስማዕን ካብ ሰባት ቆላሕታ ብምንዳይ ኣብ ውሳነ ካልኦት ሰባት ይንጠልጠሉ። ክምጎሱ ከለዉ ናይ ዓርሰ ምትእምማን ስምዒቶም ክብ ይብል፣ ዕሽሽ ክበሃሉ ከለዉ ድማ ይፈርሱ። እዚ ኩሉ ግዜ ክረኣዩ የመሳስሎም። ስምዒት ንጭንቀትን ንነገራት ብስምዒት ምላሽ ንምሃብን ወይ ሪኣክቲቭ ይገብሮም። ሓቀኛን ጠንካራን ሰብ ግን ነቲ ናቱ ክብሪ ኣብ ውሽጡ እዩ ዝሃንጾ። ነቲ ውህብትኡ ይፈልጦም፣ ንርእሱ የኽብር፣ ከምኡውን ተቐባልነት ንምርካብ ንሰባት ኣይልምንን። እቲ ናይ ዓርሰ ምትእምማን ስምዒቱ ካብ ውሽጡ ስለ ዝፍልፍል ብህድኣት፣ ብቆራጽነት፣ ብምሉእ ልብን ይንቀሳቐስ። ካብ ሰባት መጎስን ኣፍልጦን ካብ ፈለምኡ ስለ ዘይጽበ፣ ስራሕ ክሰርሕ ከሎ ይኹን ክጋገ ኣብ ውሽጣዊ ስምዒቱ ጽልዋ ኣይገብርን። እቲ ሳልሳይ፣ ንርእሱ ዘተስፍዎ ቃል ብዙሕ ግዜ ኣይፍጽሞን። ድኹማት ሰባት መብዛሕትኡ ግዜ ንባዕሎም ዝኣተውዎ ቃል የፍርሱ። ጽባሕ ክጅምር እየ ወይ እዚ ዝመጽእ ዓመት ናተይ እዩ ይብሉ። ይኹን እምበር ነገራት ክበላሸዉ ክጅምሩ ከለዉ ወይ ከምቲ ዝሓሰብዎ ክኸይድ ከሎ እንተዘይሃልዩ ብኡ ንብኡ ኢዶም ይህቡ። ሕሰቦ እሞ፣ እዚ ዝፈርስ ቃል ኩሉ ግዜ ናይ ዓርሰ ምትእምማን ስምዒትካን ንርእስኻ ዘለካ ክብርን በብቑሩብ ይሸራርፎ። ሰባት ድሕሪ ግዜ ነቲ ናይ ገዛእ ርእሶም ቃል እውን ምእማን የቋርጽዎ። ቃል ክኣትዉ ዝገብር ነገር ምስ ዘጋጥሞም ቃል ምእታው ዋጋ ከም ዘይብሉ፣ ዝበኣሰ እኳ ጌጋ ከም ዝኾነ ክሓስቡ ይጅምሩ። ጠንካራታት ሰባት ግን ዲሲፕሊን ብስቕታ ከም ዝህነጽ ይርድኡ። ክገብሮ እየ ዝበልዎ ነገር ብፍላይ ማንም ኣብ ዘይርእየሉ ግዜ እኳ ከይተረፈ ምፍጻምን ምስራሕን ይፈልጡሉ። ምኽንያቱ እቲ ሓቀኛ ዓርሰ እምነት ንባዕልኻ ዝኣተኻዮ ቃል ብምኽባር ጥራይ ከም ዝህነጽ ኣጸቢቖም ይፈልጡ። እቲ ራብዓይ፣ ድኹማት ሰባት ቅሬታኦም ብተዘዋዋሪ መገዲ ክገልጹ እዮም ዝፈትዉ። ድኹማት ሰባት ካብ ቀጥታዊ ዝኾነ ዘተ ወይ ምምይያጥ ይሃድሙ። ንነገራት ብግልጺ ካብ ምዝርራብ ምጉርምራም ይመርጹ። ኣሽሙር ዝመልኦ ዘረባታት ይዛረቡ ወይ ነቲ ሕርቃኖም ብተዘዋዋሪ መገዲ ይገልጽዎ። ስነ ኣእምሮኣውያን እዚ ባህርያት እዚ ካብ ፍርሒ ከም ዝምንጩ ይገልጹ። ፊት ንፊት ካብ ምግጣምን ንመሰልካ ካብ ምጥባቕን ብዝመጽእ ፍርሒ። እዚ ዓይነት ስጉምቲ እዚ ግን ካብ መፍትሒ ጎንጽን ቂምን እዩ ዝፈጥር። ጠንካራ ሰብ ግን ግልጽነት እዩ ዝመርጽ። ብተኣማንነት፣ ብቐጥታን ብኽብርን ይዛረብ ወይ ሓሳቡ ይገልጽ። ምስ ሰባት ዘለካ ግልጺ ርክብ ናይ ጽንዓት ወይ ዓርሰ እምነት ምልክት እምበር ናይ ድኽመት ምልክት ከም ዘይኮነ ይርዳእ። እዚ ድማ ካብ ምስሕሓብ እምነት የትርፍ። እቲ ሓምሻይ፣ ስምዒቶም ይቆጻጸሮም። ድኹማት ሰባት መብዛሕትኦም ግዜ ንስምዒቶም እዮም ዝግዝኡ። ነገራት ካብ መጠን ንላዕሊ ኮይኖም ክሳብ ዝፍንድኡ ኣብ ውሽጦም ዓሚቖም ይሕዝዎ፣ ወይ ድማ ንደቀቕቲ ጸገማት ብግቡእ ከይሓስቡ ምላሽ ብምሃብ ይፍለጡ። እዚ ንርእስኻ ዘይምቁጽጻር ጸገም፣ ዘላቒ ዝኾነ ውሽጣዊ ቅልውላው፣ ዘይርጉእ ባህሪን ይፈጥር። ኣስተውዕል እሞ፣ ጽንዓት ማለት ስምዒት ኣልቦ ምዃን ማለት ኣይኮነን። ጽንዓት ማለት ንነገራት ከም ኣመጻጽኦምን ብብስለትን ብዲሲፕሊንን ምላሽ ናይ ምሃብ ዓቕሚ እዩ። ጠንካራታት ሰባት ነገራት ዓሚቕ ኮይኑ ይስምዖም እዩ። እንተኾነ ግን ነቲ ዝህብዎ ምላሽ ብጥንቃቐ እዮም ዝመርጹ። ንዘጋጠሞም ስምዒት ክትገትእ ምኽኣል እቲ ሓቀኛ ናይ ጠንካራታት ሰባት ናይ ሓይሊ ምንጪ እዩ። እዚ ድማ ሓደ ሰብ ኣብ ትሕቲ ጸቕጢ ኮይኑ እኳ ከይተረፈ ክረጋጋእ፣ ብግልጺ ክሓስብን ጸኒዑ ክቖምን የኽእሎ። እቲ ሻድሻይ ድማ፣ ድኹማት ሰባት ኩሉ ግዜ ብሕሉፍ ታሪኾም ይመራመሩ ወይ ወጻዕኛ ከም ዝኾኑ ይሓስቡ። እዞም ሰባት እዚኦም ካብቲ ሕሉፍ ታሪኾም ተኣሲሮም ዝተረፉ እዮም። ነዚ ሕጂ ዘለውዎ ደረጃ፣ ኣተዓባብይኦም ዘጋጠሞም ስነ ኣእምሮኣዊ ማህሰይቲ ወይ ትራውማ ከምኡ እውን ኩነታት ይወቕሱ። ታሪኾም ኩሉ ግዜ መመኽነይ ክገብርዎ ይፈትዉ። እዚ ምስምስ እዚ ድማ ቤት ማእሰርቲ ይኾኖም። ለውጢ ንምምጻእ ሓላፍነት ካብ ምውሳድ፣ እቲ እተሃሰየሉ ታሪኾም ሰበብ ብምድላይ ስምዒታዊ ኮይኖም ምጽናሕ ዝሓሸ ናይ ድሕነት ስምዒት ይህቦም። ጠንካራ ሰብ ግን ነቲ ሕማሙ ከይከሓደ ይቕበሎ እዩ። እንተኾነ ግን ኣብቲ ሕማም እቲ ጥራይ ክነብር ኣይመርጽን። ኣብ ሕሉፍ ታሪኹ ካብ ምእሳር፣ ነቲ ዘጋጠሞ ከም ናይ መነቓቕሒ ሓይሊ ብምጥቃም ነቲ መከራ ናብ ዘይሰዓር ጽንዓት ይቕይሮ። እቲ ሻብዓይ፣ ንነገራት ምኽንያትን ምላሽን ብምሃብ ጥራይ ይነብሩ። ድኹማት ሰባት ኣብ ህይወት ብዘይ ዕላማ ይንሳፈፉ። ንቕድሚት ካብ ምስጓም፣ ንዘጋጥሙ ነገራት ምላሽ ብምሃብ ጥራይ ይጽመዱ። ካብ ድቃሶም ክበራበሩ ከለዉ ስልኮም ይፍትሹ። ብዘይ ዝኾነ ዕላማ ኣብ ማሕበራዊ ሚድያ ይንከራተቱ። ከምኡውን ንዝመጸሎም ኩሉ ኖቲፊኬሽን ወይ ቆላሕታ ንዝሰርቕ ነገር ምላሽ ይህቡ። ብኸምዚ ድማ ህይወት ባዕላ እያ ትመርሖም እምበር ንሳቶም ንህይወት ኣይመርሕዋን። ጠንካራታት ሰባት ግን ካብዚ ፍሉያት እዮም። እቲ መገዲ ብግልጺ እኳ እንተዘይተረኣየ፣ ብዝሓሰብሉ ውጥንን ዕላማን ይጓዓዙ። ብዝፈለጥዎን ብዝኣመኑሉ ነገር ጥራይ ስጉምቲ ይወስዱ። እቲ ወጻኢ ዓለም ክቐርጾም ካብ ምፍቃድ፣ ነቲ መዓልታዊ ህይወቶም ብናቶም ድሌት ይቐርጽዎ። እቲ ሻምናይ፣ ግዝያዊ ሓጎስ ንዝህቡ ነገራት ብበዝሒ ይጥቀሙ ወይ ኮንሱም ይገብሩ። ድኹማት ሰባት ካብቲ ምቾት ዝኸልኦም ነገር ብምህዳም ኩሉ ግዜ ኣብ ምቾት ክህልዉ ይመርጹ። ንውሑድ እዋን ዝጸንሕ ዕግበት ንምርካብ ብምግቢ፣ ብፊልምታት ጾታ፣ ብዘይጠቕሙ ጸወታታት ጌም፣ ብማሕበራዊ ሚድያ ወይ ብዝኾነ ቅልጡፍ ሓጎስ ዝህቡ ነገራት ይጽመዱ። በዞም ነገራት እዚኦም ንባዕሎም ዘደንዝዝሉ ቁጽሪ ዕብየቶም ይዕገት። ካብ ግዜ ናብ ግዜ ድማ ኣብ ህይወት ናይ ባዶነት ስምዒት እናሰፍሐ ይመጽእ። ብኣንጻሩ ግን ጠንካራ ሰብ ካብ ቃንዛ ወይ ካብ ድብርት ኣይሃድምን። እቲ ሓቀኛ ዕቤት፣ ዓርሰ ምትእምማን ከምኡውን ጽንዓት ዝመጹ ካብ ዘይተመቸወ ኩነታት ብምህዳም ዘይኮነስ፣ ነቶም ኩነታት ብምስዓር ከም ዝኾነ ስለ ዝፈልጥ ንፈተናታት ፊት ንፊት ይጋጠሞም። እቲ ታሽዓይ፣ ድኹማት ሰባት ካብ ተግባር ወረ ምብዛሕ እዮም ዝፈትዉ። ጠንካራታት ዘይኮኑ ሰባት መብዛሕትኡ ግዜ ክሰርሕዎ ዝሓሰብዎን እናፈተንዎ ዘለውን ነገር ኩሉ ብምውራይ ግዜኦም የጥፍኡ። ነቲ ዝሓሰብዎ ክሰርሕሉ ኣብ ዝግባእ ሰዓት ንሳቶም ግን ብዕላል ይጽመዱ። ስጉምቲ ከይወሰዱ ኣብቲ ውጥን ጥራይ ተሓጺሮም ይተርፉ። እናሰራሕኩሉ እየ ዘለኹ፣ ነገራት መገዲ ክሕዙ ጀሚሮም ኣለዉ እናበሉ ንስንፍንኦም የሳብቡ። ወይ ኩሉ ግዜ ብዛዕባ ዕላምኦም ጥራይ ይዛረቡ፣ ግን ምንም ዝቕየር ነገር የለን። ብዛዕባ ዓወት ምውራይ ናይ ዕቤት ስምዒት ወይ ኢሉዥን እንተፈጠረ እኳ፣ እቲ ሓቀኛ ዕቤት ግን ብተግባር ኣብ ስቕታ እዩ ዝህነጽ። ጠንካራ ሰብ ካብ ቃላት ውጽኢት ዓቢ ድምጺ ከም ዘለዎ ይርዳእ። እቲ ጠንካራ ቆላሕትኡ ኣብ ኤክስኪዩሽን ወይ ኣብ ምትግባር እዩ። ተግባሩ ንባዕሉ ክዛረብ ይገብሮ። ነቲ ክብሩ ዝሃንጾ ድማ ብዝኣተዎ ቃል ዘይኮነስ ብዝፈጸሞ ተግባር ጥራይ እዩ። ኣብ መወዳእታ መለለዪ ናይ ድኹማት ሰባት ድማ ዝኾነ ዋጋ ከፊሎም እውን እንተኾነ ካብ ጸገማት ምህዳም እዩ። ድኹማት ሰባት ምቾት ዘይህብ ዝኾነ ነገር፣ ውድቀት፣ ነቐፌታ፣ በዳህቲ ስርሓት ወይ ስነ ኣእምሮኣዊ ዕቤት ምስዚኦም ክገጥሙ ካብ ዘይምድላይ ናይ ምህዳም ልምዲ የማዕብሉ። እዚ ሃደማ እዚ ድማ ንጭንቀት፣ ኣብ ዘለኻዮ ደው ምባል ወይ ዕቤት ምስኣንን ደካማ መንነትን ይፈጥር። ናይ ጠንካራ ሰብ መንነት ግን ነዚ ኣይፈቅድን። ጠንካራ ሰብ ካብ ምቾት ምስኣን፣ ካብ ምህዳም ፊት ለፊት ክጋጠም ንኣእምሮኡ የሰልጥኖ። ዕቤት፣ ጽንዓትን ሓቀኛ ዓርሰ ምትእምማን ዝህነጹ ኣብ ኣእምሮኻን ንስምዒትካን ኣብ ዝፈታተኑ በዳህቲ እዋናት ከም ዝኾነ ኣጸቢቑ ይፈልጥ እዩ። እምበኣር ካብዞም ነጥብታት እዚኦም ንርእስኻ ረኺብካያ እንተሊኻ እዚ ጽቡቕ እዩ። ምኽንያቱ ንስኻ ንርእስኻ እሙን ኢኻ ማለት እዩ። እዚ ሓሳብ እዚ ዕላምኡ ንዓኻ ንምውቃስ ዘይኮነስ ግንዛበ ንምፍጣር እዩ። ምኽንያቱ ፊት ንፊት ዘይገጠምካዮ ነገር ክትቅይሮ ኣይትኽእልን ኢኻ። ፍጹም ክትኸውን ኣይግደደካን። ካባኻ ዝድለ ንርእስኻ ምሕሳው ጥራይ ክተቋርጽ እዩ። ነቲ ድኽመትካ ኣወግዶ፣ ብሓድሽ መንነት ተገለጽ እሞ ንስኻ ባዕልኻ እተኽብሮ ዓይነት ሰብ ኹን። ናይ ሎሚ ቪድዮና እዚ ይመስል ነይሩ። ነዚ ቪድዮ እንተፈቲኻዮ ጥራሕ ላይክ፣ ስድራ ናይዚ ቁም ነገር ቻነልና እንተዘይኮይንካ ድማ ዝቕጽል ቪድዮ ምእንቲ ክበጽሐካ ሰብስክራይብ ብምግባርን ምልክት ደወል ብምጥዋቕን ናይዚ ቻነል ቤተሰብ ኩን። ሰላምኩም ይብዛሕ። የቐንየለይ።